ناينا جزينا مال نقحتنا يبر حمقنا خيسعر مين بلا بلوت مستي فقر نجاتح نغيب مع داين قاعد لبون سترر سكون يلن كركو حك خونيو نبر يا نبر روحنا معدوم نفلنا مامي ورقو منفس كنت اسقومي بسبب ريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بقفل نمني بلبي لساني خبط حينا تفر تغون سلام تخطاتلت نايز channel كما تكونوا تبوك تكونوا ناي وتر تمنيتنا بهجنانيو لو مو كم وترو نخلو كرنعات ناي ميديا فتشنا غرغيرنا نعنا كمهر كنكح كتكم زخلي زبلنايو بفلاي ابزوبانا زتوكره سفيحت انتنا حزنا لكم متينا لنا مخنياتو ناي سلطان بهجي ابزوبانا زرو زلو فلي زبلي ابزوان زي سودان تخيدنا إثيوبيا تخيدنا صوماليا تخيدنا ناب كالوت وغناتو لان كينيا توريدنا ناب كل كرنعاتنا خدنا كنرينا وصيتنا تدما حبيب بصحله زكنتات زي كنريا كنفتنينا على كل بقطبه درجه ولا وين بامريكا نتناي سلطان مسحاب ناي بوليتيكانياتات نربحها بخمي تتقملولا نبعلا ابعب صقم كلا نخالوت كمي جرات ولا صلو مالا كنرينا سلازي نقطبه استنكف كم دما ناي شعبيا نوح ستأمت رأي كمي جيرو يسرح كم زلو كنرينا بتوم نتمالني شعبيا أراويت حماق زبلو زنبرو لوم بلسانهم تايبلو لو دما كنرينا مجمريا جن بزيا أرس زيا كنجمرينا سلامتاي أقداسنا سلازلوا لتس انتايا زيا فليز بلتس أقاميو ريبورتس قبر زلوسكي نعنا خب خميس ألوانا Right now, if an enemy wanted to attack our country, U.S., let's just say, how would they do it? You may say, well, Pat, they're going to do cyber, they're going to do bio warfare. No, they're going to do nuclear. What if I told you they could do it with water? If U.S. had a water crisis and you and I don't have water, you know how long? طيب لا باتريك ديفيد قال لك كابتن عمق زباله حبريتا زم حلالفيو مبزحت غزي حدا صلاي كتقع كان تدليو ابزوانزي وي وين ابزلنا مدرخ بمنتاي كتقع كغل وين امريكا دي نخال هاجر بخمي كتقع يخل كنبل كلنا مبزحت غزي بوتحدراوا حيلي بالسايبر بتكنولوجي بقطبا بقدا بستفلاليه منقد كتبل تخلي خايلو حدا كابو تقندا قداسي بماي ماي كنبل كلنا تمارتيو دسته ماي كم ندادنا خونه يمصالو سلامنتاي زغلو قلاياتن زغلو قيانوساتنا بيكيدو no this is becoming a very confidential كمزي confrontational نهاجرات دسحاب حدا عبنا يربحا كنتاتنا خونه يمصالو بفلاي بقرن افريقيا خنرينا كገልጽ አልኩም ክፍትኔ ክሳዕ ክንደይ ናይ ሻዕብያ ስትራቴጂ ኣብዚ ቅድሚት ሰሪሕኩም ዘሎ ክንፍትኔና ምክንያቱ ዝኾነ ሰብሲ If the U.S. had a water crisis and you and I don't have water, you know how long we can go without water? 3 days. Some say up to a week, but most studies say 3 days. And one of the biggest crises we're dealing with right now worldwide is water crisis. When I show you some of the statistics on what it's looking like, when you watch the movie Big Short, if you remember the movie Big Short with Michael Burry... سنتاي تبل زلهم مبزحت السب ماي كيستي سلسة معاتي كسعنا زغل سلسة معاتي وكفي ليكون أنا بقول لكم معاتي وكباكالاتنا تتكمي كسعنا زغل سلسة ماي هيوتك بهالكلو كاب زيرو سبق سيكونن ناي مايس أجمعن حدش تريه يكونن كاب نويح كم تسأل حيو حججن تسأجب الناقر اللي يمتقاله السدما زناي كليما ويوناي زي environment متكيار عبت هرايز اللوا انتهي قبلجي استفل عليه statistics كرينايو statistics تدما كسع كنديس الواخم زلوا عودنا ماي كركن فتنينا so let's start with how he's gonna explain statistics ناي but David بتعمي زفتو let's start بزخ جمري هجي please like قبرو support قبرو أنا زي channel دقفكم هاي تقارسوا نت فيديو طريق لهم لايك نتغيركم كالو سبات كاكم هارولي قلوا بزيك على العالم يزب لكم نزتو حستا بزي channel الغربة زلنا ما نمسبك زخونة سبكم هارولي زغلي
ጆርጅ ፈላጥ ስለ ዝኾነ ወይ ምሁር ስለ ዝኾነ ይኮነን ካባይ ኣፀቢቖም ዝዓብዩ ተመክሮ ዘለዎም ፍልጠት ዘለዎም እየ ዘምፃልኩም ዘለኹ ምክንያቱ ዝበለፀ ትምህርቲ ብዛዕባ ዝተፈላለየ ዓውዲ ሂወት ብኩሉ ብሓደ መንገዲ ኮንካ እንትኸዳ ብቁጠባ ጥራይ ኮንካ እንትኸዳ ብፖለቲካ ጥራይ ኮንካ እንትኸዳ ወታደራዊ ጥራይ ኮንካ እንትኸዳ ወይ እውን ብሓዳርን ብሪሌሽንሽፕን ገለ ጥራይ ኮንካ ብኩሉ ኢኻ ትኸዳ ንኩሉ ክሕግዙና ዝኽእሉ ኤክስፐርትስ ናምፃና ድማ ንሪኦ ኣለና let's go now like ምግባር ኣይትረሱ Thumbs up, subscribe to the channel. Let's get right into it. According to a UN water conference, the world faces a 40% shortfall in fresh water. ቁፅሪ ሓደ ንጀምር ናይ UN ሪፖርት ናይ ማይ ኮንፈረንስ ኣብ ናይ ማይ ኣብ ዝተገበረሉ 40% ናይ ዓለምና ናይ ፅሩይ ናይ ዝስተ ማይ ፀገም ከጋጥሞ ከም ዝኽእል ስለዚ the world faces 40% shortfall ዓለምና 40% ዋሕዲ ናይ ማይ ፍሬሽ ዝስተ ማይ ፅሩይ ዝስተ ማይ ፀገም ከጋጥማ ከም ዝኽእል መዓስ ድሕሪ 30 ዓመት ንብል የለና ድሕሪ 6 ዓመት ኣብ 2030 40% ናይቲ ዘሎ ፅሩይ ማይ ክጎድል ምዃኑ እዚ ማለት ፅሚ ሽግር ናይ ማይ ከጋጥም ምዃኑ ነዚ በዚ መቃን ናብ ኤርትራ መልስ ኢለ ከረየኩም ክፍትነ supply by 2030. And when we break down water on how much we use worldwide, we use more than 4 trillion cubic meters of fresh water per year. And just to kind of put that in context on how much 4 trillion cubic meters is, 1 cubic meter equals 264 gallons of water, 1 cubic meter. So now let's continue. Pat, what do you mean by all this water? Don't we have all this water, the ocean? ብሓፈሻ ሰብ ክዛረብ ከሎ ዝኩሉ ውቅያኖሳት ዝኩሉ ባሕርታት ዝኩሉ ዓለምና ሰለስተ ርብናታ ብማይ ዝመልአ ክበሃል ከሎስ እንታይ ኮይኑ እቲ ማይ ፅሩይ ማይ ክስተ ዝኽእል ወይ ከነፃሮ ዘይንኽእል የስ ይከኣል እዩ ስለምንታይ ግን ከምኡ ኮይኑ ልስና Why should we be worried about water? 71% of Earth's surface is covered by water. That should be good news, no? Well, there's a difference between what kind of water we drink. Watch this. 97% of Earth's water is salt water. 2% is fresh water trapped in glaciers. 0.65% is the fresh water that we use for everything. Such رأيوا بلو. سبعان حدا ميتاويت نا عالمنا بما يستغببين نايزا بلانيت إيرث نايزا بلانيت نمرت 71% بما يستشفنين. حجس ناي ما يتعقم كل وناي قباني زبال مش نو بجمريا هيس عن شو حتى نتبخلته برسنت نايتي مايا بعالمنا زلو صريا يكون جو زلو مايو جو زلو مايكا ستي خير ويا كانيو نسوتي ماي ما يكونن اتزي تعرفه كلتا نتبعسرت حمشته زلو صرو يكنبلو نخلون كابو 0.65% يو اتفرش نحنا كنسوتيو نخل ماي بالالو كن منتاي وحد فريش ماي كم زلو ويكا صروي زستا ماي كم زلو ازيو وحد مخانا بز بلانيت لذي اتي صروي ماي دما ابي بوتالو بخمي مكل خالي يدليو اقدا سنت كلوي drinking. Let's focus on this 0.65%. Where do we get this fresh water from? Here's what it looks like. 75% of it is withdrawn each year from rivers, lakes, and reservoirs. 25% comes from groundwater aquifers. And 80% of the water withdrawn in the U.S. is used for cooling electric power plants and for irrigation. So I just want to give you a visual. So اتماي اتغاق محجي ملسيلنا كم زنريو زلنا حانت بزيا حبريتا كبكمي بخال انت دي مقوس كايو نزي ابير ترازلو مرحنت ويون انت زي فتقايو زبس حسب هذا الشانل اخبروتن ادناقوتن زلويو اتني يرترا بخالك فتو ويكات تستقبر اسرح كدنقو زي كلكن انت حمغة بزيا كدنق يقبو نا يو ان كلتا وكلت ويون وكيلنا يو ان ابيرترا نايتي اللي بعتها كايدا نا يو ان مالتيو يو ان ارترا كم دماتا سبيشال كوردينيتور المز كليما زتحات صقمات نيرترا مصنعات تقبر كيدا زنبرت قالك بوسس قبروا انت يا ملو ارترا كابنات نتاك سابلومي شو عتميتن 85 عبيتن ناشتون ديغاتات سريهم علو اتحزا نايماي ارترا فلوي تمكرو زلو هاجر اتابي ارترا زلو بوليتيكا قدفو قالك كابتوم رجع زلون بوليتيكاتات نيوم انا وحوانيو حشويه كبالو لصنيت بوليتيكا نقدف حج اتكو طبا مداي ارترا زبلج كتماتات يبلان ويون اسران شوعاتن دربن لعلز ديبي بلاسوتات يبلان ويون كال فلوي تقرصاوي هنصاتات ايترايلان guess what مايك سون كلو اسران سلستن درب زلو بلاسو ما يكون الكاني نسو حماقيو كغبر يبلون يبليلنا مسرتاو سمتاي زليو ماي مغبي مسللي قصيلو حكمنا تمرتي بيزك نسيسيتي سبحالو زيوم نمن يوم كزيوم زليو ابس مران زغمت ويا كابيتال سيتي نزغمت ايكونن نو نخلو اب قطرات زلو اب نفسو كفጫፍ ናይ ታገር ዘሎ اب ገሉጅ ዘሎ ክኸውን ይኽእል اب ዓዱ ኋላ ዘሎ ክኸውን ይኽእል ያ اب ናቕፋ ቀሮራ ዘሎ ሰብ ክኸውን ይኽእል ብኩሉ ጫፋ ዘሎ ሰብ ይግቦ ይዛራ ዘሎ ሰብ ክኸውን ይኽእል ኦኬ እዚ ክንብል ከለና እንታይ ማለትና እዩ እዚ ዲጋታት እዚ
ምናልባት ዲጋ ዘይትፈልጡ ብኢንጂነሪንግ ዝተማሃርኩም ገለን ትፈልጥዎ ኢኹም ዲጋ ማለት ሓደ መዓት ገንዘብን መዓት ፀጋታትን ዝበልዕ ትሕተ ቅርፂ እዩ that's why እቶም ጎረቤትና ኢትዮጵያ እታ ዝዓበየት ፕሮጀክት ኣብ ሙሉ ሂወቶም ዝገበርዋ ዲጋ እታ ጌርድ ዝብልዎ ወይ እውን እቲ ሪናይሰንስ ዳም ኢሎም ዝጀሃርሉ እቲ ዝዓበየ ዝገብርዎ ፕሮጀክት ዲጋ እዩ ዲጋ ብዙሕ ገንዘብ እዩ ዝወስድ ከከም ዕቤቱን ከከም እቲ ዕላማታቱን ፈርዲኹም ኣለኹም እቲ ዲጋ ዝገብርዎ ዓብይ ኦፍ ኮርስ ግን ዲጋ ሓደ ዓብ ስለ ዝገበርካ ዘይኮነስ ብብዝሒ ዲጋታት ኢኻ ክትገብር ዘለካ ብብዝሒ ኤርትራ ድማ ካብ መጀመሪኡ ዝተረድኦም ነገር እንተሎ ናይ ማይ ፀገም ዘለና ኣባጅጎ ማይ ሂበና እዩ ጎቦታት ኣለና ወሓይዝ ኣለና ቃላያት ትፅሩይ ማይ ካበይ ዝመፅ ኢሎምና ካብ ወሓይዝ ካብ ቃላያት ከምኡ ድማ ካብ ግራውንድ ዋተር ትሕቲ ምድሪ ዘሎ ማይ ስለዚ ነዚ ነገር ከተህብትሞ እንተኮይንካ ወሓይዝ ናትና ብሓጊጉ መሬትና ፀራሪጉ ሓመድናን ኩሉ ድኽዑ ዘሎ መሬትና ወሲዱ ሒዝዎ ንሱዳን ዲ ክኸይድ ንኢትዮጵያ ዲ ክኣቱ ንካል ሃገር እዩ ዝኸይድ ዋላ ንቀይሕ ባሕሪ ክኣቱ ናብኡ እዩ ክጉሕፎ ስለዚ ስለምንታይ ንሕና ነቲ ጎቦታት ፋሕፋሕ ኢሉ ዘሎ መዓት ጎቦታት ስለ ዘለዎ ኤርትራ ነቲ ማይ ከመይ ጌርካ ኣኪብካ ዲጋታት ጌርካ ነቲ ማይ ትዕቅቦ ሓደ ካብቲ እቲ መንግስቲ እዚ ኩሉ ኣብ ኣገልግሎት ዘሎ መንእሰይ ድማ ልዕሊ ማንም ዝሰርሓሉ ምናልባት ኣነ ኣብ ኣገልግሎት ኣይነበርኩን ኣብዚ ቪድዮ ክንደይ ግዜ ነጊረኩም ኣለኹ ሓንቲ ግዜ ሰርቪስ ዝገበርኩላ ግን ኣበያ ነይራ ኣብ ዲጋ ናይ ገርሰት እዩ ነይሩ ዲጋ ናይ ገርሰት ማለት ኣነ ብዓይነይ ካብ ዝረኣኽዎም ኣብ ኤርትራ ካብኡ ዝዓብዩ ዲጋታት ኣለዉ መስለኒ ኣነ ብዓይነይ ካብ ዝረኣኽዎም ኣብቲ ደረጃ ናይ ዕድመይ እቲ ዝዓበየ ዲጋ ዝረኣኽዎ እዩ እቲ ዝዓበየ ምክንያቱ ጫፍ ናቱ ብዓይንኻ ሪኢኻ እውን ክትውድኦ ይትኽእልኒ ኢኻ ናይ ብሓቂ ማርቨል ብጣዕሚ ፅቡቅ ዝኾነ ዲጋ ግን ካብቲ ፅባቅ እዩ እንታይ እዩ ኩሉ ግዜ ካብ ርእሰይ ዘይከይዳነ እቲ ኣብኡ ዝፈሰሰ ረሃፅን ደምን ምክንያቱ እቲ እምኒ ኣብኡ ውሪዶሞ ዝነበሩ እቶም ኣገልግሎት ሃገራዊ ምክልኻል ዝነበሩ ማለት እዩ እቲ እምኒ እቲ መኪና ክስከሞ ኣይትኽእልኒ እያ ግዘብ ሰብ መኪና ኣምፂኣቶ ክትብሉ ትኽእል ኢኹም ግን ሰብ እዩ ካብ ገለ ፖይንት ናብታ መኪና ብፅሕዎ ፈርዲኹም ኣለኹም መኪና ወይ ማሽን ካብ ጎበ ይወረዶቶ ሰባት ኣብቲ ስራሕቲ ተሳቲፎም ነይሮም ኣብቲ ቦታት ኣብቲ መንደቕ ናይቲ ዲጋ ተረስሪሱ ከለየ ዝርኦ ነይረ ነዚ እውን ሰብ እዩ ገይርዎ ስለዚ እቲ ኣብኡ ዝፈሰሰ ረሃፅ እቲ ኣብኡ ዝፈሰሰ ድኻም ኩሉ ግዜ ዘይርስዖ ኣዝዩ ዓብ ዲጋ እዩ ብእግርኻ እንድሕር ከይድካ ፀሓይ ከተንጥረካ እያ ትኽእል ብፍላይ ቀትሪ ተኮይኑ ምክንያቱ ሰለስተ ቅርንጫፋት ኣለዎ ሓደ ክፋል ኣይረኽቦን ጎቦ ኣሎ ብሓደ ጫፍ ኣብ መንጎ ክልተ ጎቦ መንደቕ ገይሮም ኣለዎ ዲጋ ማለት እዩ ሽዑት ኩርባ ምስ ሓለፍና ኣብቲ ጎቦ ኢና ንሕና ነርና ካብኡ ድማ ሓደ ንውሕ ጎቦ ኣሎ ስግሩ ንዑ ድማ ብዲጋ ገይሮም ብመንደቕ ገይሮም ከልኪሎሞ ኪንኡ ድማ ኣሎ ዲጋ እቲ ኪንኡ ዘሎ ክሪኦ ይከኣልኩን ርሑቕ ስለ ዝነበረ ካብቲ ዝነበርና እንታይ ክብለኩም ኢለ መዓት ረሃፅ መዓት ድኻም መዓት ገንዘብ መዓት ግዜ ዲጋ ናይ ገርሰት ካብኡ ዝዓቢ ዲጋ ናይ መን ኢኹም ትብልዎ እቲ ኣደኖ ካብ ዲጋ ናይ ገርሰት እውን ብስራሕ ናብ ዲጋ ናይ ፋንኮ ከይደ ነይረ ፋንኮ ሽዑ ይስራሕ ነይሩ ኣብቲ ዝነበርኩ ክውዳእ ደልዩ ነይሩ ግን ኣጋጣሚ በቲ መተንፈሲ ገለ ሕማቕ ኣጋጢሞ እቲ ማይ ሰሊኹሎም ነይሩ ኣብኡ ዝሰርሕዎ ዝነበሩ ኣይ ካን ፎርጌት ዶስ ሞሜንትስ ውሑድ ግዜ ነይሩ ግን እቲ ረሓፅ ኣብኡ ዝፈስስ እቲ ድኻም ኣብኡ ዝፈስስ ኣይ ከኖት ፎርጌት ንሰርሕ ኢና ኣብዚ ደገ ጓየ ኢና ሰዓታት ነጥፊና ዲስ ኢዝ ናቲንግ ኮምፔርድ እቲ ረሃፅን ድኻምን ኣብኡ ዝፈስስ ዝነበረ ፈርዲኹም ኣለኹም ስለዚ እዚ ወለዶ ኣብ ኣገልግሎት ዘሎ ኣብ ግንባራ ዘሎ ወለዶ ማዕረቲ ሂወቱን ደሙን ሂቡ ዝተሰወየ ካብኡ ብዘይ ሓመቕ ዓይነት ሃገር ይትወፈየላ ዘሎ ነዚ ከዓ ከነድንቕ ክንክል ኣለና ኣይኖ ነታ ሃገር ክትፈርስን ክትዓኑን ዝደልያ ንዖም ቀዳማይ ኣራዊትን ሸይጣውንትን እናበለ ዝፀርፍ ምክንያቱ መደብ ስለ ዘይብሉ ፕላን ንመፃኢ ስለ ዘይብሉ ነታ ሃገር ንቅድሚት ስለ ዘይሓስበላ ዲጋ ንዝሰርሓልካ ሰብ ኣይትረግሞን ኢኻ ፅርግያ ንዝሰርሓልካ ሰብ ኣይትረግሞን ኢኻ ፈርዲኹም ኣለኹም ዲጋታት እቲ ዲጋታት ኢሪጌሽን ንኣብነት ዲጋ ፋንኮ እንትሪኢኻ each year from rivers, lakes, and reservoirs. 25% comes from groundwater aquifers. And 80% of the water withdrawn in the U.S. is used for cooling electric power plants and for... So, نملس أبتارسي. إذا أبي إرترا زجبر زلو جعزو بيو إن يقوم بخالوت كالات زمسكرول زلو ماني سريعوا تمرحنا تبي إرترا زلو نتن زرق كابن جنزب زرق كابن أبصرجاتات بوياتات نجزاو تكيل خي نتك دلو تتقرتي نتيجة رجعتات نمسجام كاترا من قال ملن قدامنا تسلزي كنا نعجريفو مسرة توزن كساقس من قد سلزلنا زلو تحبتي أبدي قاتات كاتلو أبتقرتي أب حرشة مغنياتو حرشة تمرتي كم دما تمرتي كل تزين حرشة له زعبي منستري أبقى كزارة بخلوه يسميها زارة سزيا من البعض جيجان تلنا الروماني أتي زعبي منستري ناي إيرترا منستري حرشة يلومو زل على سرح زلون باجو زلون منستري ناي حرشة نير تراي نيري لهم سلامتاي
كلها تقرنايت منقسي اب حرشا سلازنبره منالبات كابو كعب زغل وي ونطقو زخونه منستر طعنايو ሳልሳይድ ማ ሚኒስትር ትምህርቲ እዩ እዞም ሰለስተ ሚኒስትርታት ጥራይ ኣብ ኤርትራ ብዝለዓለ ስራሕ ዝሰርሑ ተጋገን ተለኹ ኣርሙና ኣብ ኮሜንት ሰክሽን ሚኒስትር ሕርሻ ትዛዓበየ ባጀትን ስራሕን ዘለዎ እዩ ምናልባት መኖም ቀዳማይ መኖም ዳሕራይ ከላይ ክልነ ሚኒስትር ጥዕና ከምኡ ማዓት ካብቲ ናይ መንግስቲ ዘሎ ባጀት ብዙሕ ባጀት ዘለዎ እዩ ሚኒስትር ትምህርቲ እዞም ሰለስተ ሚኒስትሪ ካልኦት ሚኒስትሪ ሃብቲ ማይ ሚኒስትሪ መሬት ሚኒስትሪ ኢንዱስትሪ ዕደና ገለመለ ክትብሉ ትኽእሉ ኢኹም but these three industries are very important minister حبريتا كتب تقول I think minister حرشا minister ጥዕና ministry ትምህርቲ እዚኣቶም እዮም ቶም ዝበፅሐ activity ኣብ ኤርትራ ከም ዘለዎም ዝረኣዩ እዚ ኻንታ እዩ ሰለስቲኦም እዚኦም ነገራት እዚኣቶም መሰረታዊ ነገር ስለ ዝኾነ ትምህርቲ ጥዕና ሕርሻ መግቢ ስለ ዘድልየካ and this is very powerful message ንመለስ ኣብቲያ ንሽተይ ከስማዓኩም እየ ድሕሪኡ ናብቲ ቁጠባዊ ትምህርቲ ክንሰግር ክንፍትን ኢና this is very important ነዚያ ጥራይ መጎስ ጌጋ እንተለኒ ፕሊስ ኣብ ኮሜንት ሴክሽን እቲ ማረምታ ጻሓፉ ሓደ ግዜ ብዛዕባ ኤርትራ very very accurate ኣብዚያ ግዜ እዚኣ ትክክል ዘሎ ሓበሬታ ከይህብ ይኽእል እየ ገምጋሚ እየ ዘብ ዘለኹ ስለዚ ኣቡ ማረምታ ይደልየ I want to give you a visual here. When you look at two of the reservoirs, the largest reservoirs we have in US, you'll see Lake Mead and Lake Powell. And if you look at these pictures, both of them have experienced critically low levels. እዚ ሓደ ኣርእሲና ንርኢ ዘለና ሕጂ ናብ ካልእ ኣርእሲ ክንሰግር ኢና ማይ ኣገዳሲ እዩ መንግስቲ ኤርትራ ድማ ሓደ ካብቲ ቅድሚ ካልኦት ፀገም ናይ ማይ ክጋጥም ከም ዝኽእል ኣብ ዓለምና ኣብ 2030 ፀገም ናይ ማይ 40% ናይ ዝስተ ማይ ክሳኣኒ ክበሃል ከሎ ኤርትራ እዚ ፀገም እዚ ክህልዎ ኣይኮነን ምናልባት ኣብ ኤርትራ ፀገም ናይ ማይ እኳ በስመራ የለን ገለመለ ክበሃል ከሎ ቱቦታት ስለዘይኣትዎ እዩ ማይ ስለዘየለ ዲጋታት ስለዘየለ ፅሩይ ማይ ክግበር ስለዘይክእል ኣይኮነን ቱቦታት ጌርካ ንከተማታት ክሰዶ ምስ ፀዓዲ ከም ዝነበረ ኩሉ ሽግራት ስለ ዝነበረ እዩ መንግስቲ መሰረቱ ግን እንታይ ገይሩ ኣሎ እቲ ማይ ኣብ ኤርትራ ከም ዝዕቀብ ገይሩ ኣሎ እቲ መሰረት ደልዲሉ ኣሎ ገዛ ክሰርሕ ከለካ መጀመርያ መሰረት ስራሕ ንፉዕ ሰብ መጀመርያ ዘለዎ ገይሩ መሰረት ይዘደልድል ቀስ ኢሉ ድማ ሽዑ ናነደቐ ይኸይድ እምበር ንእሽተይ መሰረት ጌርካ ክንዲ ገለ ፓላሳብ ልዕሊ ትሰርሕን ኢኻ መሰረት አንፂፎም ኣለዉ ብፅርግያ ይኹን ብኤርፖርት ይኹን ብሕክምና ይኹን ብትምህርቲ ይኹን ብሕርሻ ይኹን ብዲጋታት ይኹን እቲ መሰረት አንፂፎም ልካ ኣለዉ ዝመፅእ ወለዶ ናትካ ስራሕ እዩ ትኻልእ ኣብዚ ሓንቲ ቪድዮ ክበኩም ናይ ኣሜሪካ ከይወፃና ምናልባት ብዛዕባ ኣሜሪካ ፅቡቅ መረዳእታ ዘይብልኩም ካብቶም ኣባላት ናይ ባይቶ ንስማዕ All right, now that the uplifting portion of this program is over, let's get to the facts. Mr. Speaker, or now Madam Speaker Pro Tem, you see the number, 35 trillion. Guess when we hit it? We should be very, very excited and proud of ourselves. ኣባል ናይ ሰነት ናይ ኣሜሪካ እዩ እንታይ ብሎም ኣሎ ሚስተር ዴቪድ ሽቫይከርት ዝበሃል እንታይ ዝብሎም ዘሎ 35 ትሪልዮን ሃሪምና ኣለና ባይቶ ነቶም ሃውስ እዩ ሶሪ ሰኔተር ኣይኮንና ባልና ባይቶ ይመስለኒ ነፍስና ነጣቅ ዓላ 35 ትሪልዮን ዕዳ ሃሪምና ኣለና እዩ ዝብሎም ዘሎ ምናልባት ኣብዚ ክነምፃልኩም ከለና ነዶ ይኮነ ናይ ኣሜሪካ ዕዳ እንዶ ይተምፅእ እንዶ ኣበይ ገለ ዝብሉ ሰባት ኣለዉ ምክንያቱ ንኣሜሪካ ከፀልም ኢለ ዝዛረብ ዘለኹ ዝመስሎም ሰባት ኣለዉ unfortunately but this is a reality እዛ ሃገር እዚኣ ንዓለምና ትበፅብፅ ዘላ 35 ትሪልዮን ዕዳ ኣብ ታሪክ ተራእዩ ይፈልጥን እዩ ረይዎም ክሳዕ ክንደይ ኖርማል ነገር ካ ከይመስለኩም ክዛረብ ከሎ ስምዕዎ ክሳዕ ክንደይ ፀገም ከም ዘለዎ እዛ ሃገር We did something that so many economists said we would never get to this quick. My math says this coming Friday, 3 p.m., the United States gross debt will cross over 35 trillion. Now understand, that's not the way Europeans calculate our debt, which they calculate our debt dramatically higher because of our obligated unfunded liability. So እንታይ ይብላ ኣሎ ዝሓለፈ ዓርቢ እዩ ኦልሬዲ ሓሊፊ 35 ትሪልዮን ኣይኮነስ በገለ መለበት ይሕል ሕጂ ኦልሬዲ ምክንያቱ 20 ቢልዮን ጥራይ ክነቢና ንርኢ እስራኤል ንገለገለ ብሚልዮናት ስለ ዝህቡ ሰብ 35 ትሪልዮን እዚ ዘሕዝን ነገር ምዃኑ እዩ ዝነግር ዘሎ እዚ ግን እዚ ጥራይ ኣይኮነ ዕዳና ይብላ ኣሎ ኣብ ኤሮፓ እንተረኺብኩም ወይ ኣብ ካልእ ዓለም ልዕልዩ ዕዳና ይፈልጥዎ እዮም ኢሉ unfunded liability ዝበሃል ኣሎ እዚ ናይ ጥሮታ ዝኸፍልዎ ዶ ናይ ሜዲኬር ዝኸፍልዎ ዶ መዓት ገንዘብ ኣሎ ብዕዳ ማለት እዩ unfunded ገና ዘይከፈልዎ ዕዳ ናብ 100 ትሪልዮን ልዕልዩ ዝድይብ እዩ ንሱ ሕጂ ገዲፍካ እዩ እዚ እቲ ኦፊሻሊ ናይቲ መንግስቲ ዕዳ እዩ እዚ 35 ትሪልዮን ሃሪምና እዚኣ ግን ኣይኮነን ተገርም ክፋላ ዕዳዳ ክህልዎ ምኽእል እንታይ መፀገም ኣሎ ኣሜሪካ ፕሪንት ገይሮም ከብልዎ ይኽእሉ ክትብሉ ትኽእሉ እዮም ኣብዚኣ ስምዕዋ this is the most sad part So this place runs around and avoids telling the truth. So let's walk through another little factoid. But God forbid any of us tell the truth about math. Because the truth gets you unelected and a bunch of really angry ads at home. So سمعكم أنا تازغبت يا زخوان السب كم زيس الشجر كم زلنا نهزب زنا قريه سب جنيلن سلمتاي نزن تناجرنا كمرتونا يكونون يبلا الله
مالتي توم نعنا زمرتو سبات ቁጠባናትና ሕማቕ እዩ ዘሎ ነቶም ጥሮተኛታት ገንዘብ ክንባ ኣይኮናን ድሕሪ ኢልካ 2-3 ነተን ዘረባኻ ቁርፅ ኣቢሎም ሃገር ክትዓንያ ጥሮተኛታት ተኻ ክኾኑ እዮም ዝብል ኣድቨርታይዝመንት ገይሮም ከም ዘይትምረፅ ገብሩካ ይኽእሉ ስለዚ ነዚ ፀገም እዚ ኣይኮነን ክንፈትሖ ክንዛረበሉ ናይ ንኽእል ኢና ዝብል ዘሎ ስምዕዎ ምናልባት ከምዚ ቁርፅ ስለ ዘበልኳ ይመስለኩም ስምዕዎ But God forbid any of us tell the truth about math, because the truth gets you unelected and a bunch of really angry ads at home. So this place runs around and avoids telling the truth. So let's walk through another little factoid. My math basically says this year, 45.68% of all the income tax collections, receipts, your government takes in just cover the cost of interest. This is insane. لا لا ترى خاطر ولا تخل بتخكل قطر بقطري دمازر يوم زلوا أبزع عمت زي بلا له 45 بشدشت شمنته كباب 5% بلوه ناي تقول بتاكس بجبر جيرنا نتوى جنزب ولا ملا تاكس ناي تهجر نوصده نمتاك خوني بلا ملو عدا مخفلي كونن ولدنا عدانا توم المخفلي like seriously إذا هجر زيا كينيا شجرة قاتي موال أنت اللي بلا لنا كاب كينيا زقد شجر ويون كاب كانوا بعدا ساقيا زلوا زقد شجر كقات ما خمس غل مسجزية هي قات ممني they are trying to manipulate the financial markets تجلى ملا جيرم they will be okay that they will be okay they will find out ab long term again أجل point بفلاي $2 بالمسودة they will have a deep trouble أمريكا أبس أجمع كل وايو دروت هزبي أبس شكر ديزلو أتمنى قستقنا artificial زخيزلو سلام تايز بلكم زلو منجستي أتاونا تو كابي زخوني يخ منجس نا أمريكا هون أوروبا نا سويس نا تشاينا منجس أتاوي كم تاي كاب جبريو منجستي تكالا تلو جل كم بعد تشاينا تكالا زلو منجست له نعملنا إثيوبيا منجستي إثيوبيا إيرلاينز تكالا تيو أتاو كاو ركبي بجبرت راي كونس كاب تكالا توني ركبي أمريكا جن تكالا في كوروني سلزي جبرت راي كركب زغل وين أوروبا تجبرناتو أتيونكو أتاوناتو زبلو زلو 45 بشدشت شمنت جنز كابو فرق نايت جنزب نجبري نايت تلقح وزلو ولا تراي خفل ليو سلزي نتروتنياتات نتمرتي نتعنا نتعتقرتي يعني كل جماعة تزي قارس وق نخجبرو كابيم كمتو بتنصرف 50% ويكا 55% يم قدو زي ما 100% نايت جبرو زتو وزلو أيخلوني جرف 50% ناتو 100% تي جبر زتو نتناي منقص أكايدا أيخلوني سلزي مليسهم كوتس ولا بزي كله أدايم كاتو نزيات تاريخ تعدا مليسو قلطيف كوسق مخانون قلطيف كعب مخانون يزري كازي سلزي أبزن لما تأزل 6 عامات كسب 5 تريليون كبت كم زغلت تعدا زنقر حبريتاتاتنا له I've been coming behind the microphone and saying, hey, interest in 2024, this fiscal year, would be somewhere around a little less than 1.2 trillion. I apparently have that wrong. It's probably going to come in about $1,140 to $60 billion. Either way, I'm off a fraction. But 45.68% of every dime we're collecting in your income tax now just pays interest. And I've tried to say over and over and over at home and other places, and you get people to just stare at you and go, huh? Who really runs this government? Seriously, it's an... سامعكم هذا؟ أما داتا نزلنا جرزين زخون أمريكا وأنت نيجيركا حنت حتى ترايز نجركا كم عين السبي نزها جرز ما حضر زولا يمزون كم يجي راح هذا من قصص ساعة كنزاب عراقة أتخذ That's a very good question. الكوربوريشن استفني خايم أبزي توصلوا محنو أخو تخاخلو زي حلافنا تاو من قصة تلقى أكمل زي شجر قطعة تدخل زي قد دايز ما أسيك فنجر we don't know تبقى كم زي بالانشينا ويك نفعت بالانشينا تنفعت رأي صيلة تنفعك هذا ما أنت تقص معنا تفلت that's exactly what we see أبزن ريز النرمة تحكي الكمية Honest question. I need you to think like adults. Maybe those who actually went to a finance class. Who actually now runs this government? I'm going to argue the debt markets, the bond markets from around the world. If you have to bring almost 10 trillion to market this fiscal year, 2.25 trillion virgin new issues because we're borrowing, it's like $75,000 to $80,000. ስለዚህ ብሕፅር ዝበለ ነዚ መንግስቲ እዚ መን እዩ ራን ዝገብሮ ዘሎ መን እዩ ዘመሓድሮ ዘሎ መን እዩ ዘንቀሳቅሶ ዘሎ ንዝብል ሕቶ ክምልስ ኮይነ ቀሊል ዝበለ ይመልስናት ኢሉ ቦንድ ማርኬት እቶም ዘለቁሕና ዘለዉ ኮርፖሬሽንስ ድዮም ግለሰባት ድዮም ትካላት ድዮም ኣሜሪካውያን ድዮም ወፃተኛታት ድዮም እቶም ነቲ ዕዳናትና
ተለቂሕና እንዲና ነብር ዘለና መን እዩ ዘዝውረና ዘሎ ዘለቅሓና ይዝውረና እሶም ጠጠው እንተኢሎም ጠጠው ክንብል ኢና ማለት እዩ ስለዚ እቲ መንግስቲ ዝምረፅ ዘሎ ፕሬዚደንት ዶ ሰኔተርስ ዶ ሬፕሬዘንታቲቭስ ዶ ብላብላ ኩሉ ወላ ሓንቲ ትርጉም የብሎም ኢማጂን ኣብ ገዛኻ ንስኻ ኣቦ ኢኻ ሰበይትኻ ኣላ 5 ቆልዑ ወይ ከዓ 3 ቆልዑ 4 ቆልዑ ኣለውኹም ተርዲኹም ኣለኹም ኣሚን እዚኣ ከም ፀርፊ ትውሰድዋ ግን ገለገል እዩ ኣብ ሶሻል ዘለካ ብኤሮጳ ክትህሉ ትኽእል ኢኻ ብቤነፊት ዝነብር ሰብ ሳሕቲ እዩ ግን ኣሎ እዩ እዚ ሰብ እዚ ሰብኣይን ሰበይትን ኣብቲ ገዛ ኣለዉ እቲ ደመወዝ ግን ካበይ ዝመፅእ ካብ መንግስቲ መን እዩ ነታ ገዛ ዘመሓድራ ዘሎ መንግስቲ መብዛሕትኡ ግዜ መንግስቲ ዘመሓድራ ካብኡ ንውፃእ ኣብ ኤርትራ ኣለዉ ዘይሰርሑ ሰባት ገንዘብና ሰተትካ ተንብሮም ዘለካ መን እዩ ዝውራ ነታ ገዛ መብዛሕትኡ ግዜ ኦኬ ነቲ ገንዘብ ዝሃብካዮም ገይሮም እንታይ ክገዝኡ ብሽኮቶ ድዮም ክገዝኡ ጨው ድዮም ክገዝኡ ማይ ድዮም ክገዝኡ ሲኦም እዮም ግን እቲ ፋንድ ዝገብር ዘሎ ነቲ ገንዘብ ንሱ እዩ ዘመሓድር ነቲ ገዛ ረዲኹም ኣለኹም እቲ ገንዘብ ሒዙ ዝመፅእ ዘሎ ኣብቲ ገዛ ንሱ እዩ ዘመሓድር ስለዚ ሃገር ድማ ገንዘባ በዓላ ዘይተመሓድርቲ ኮይና ኣታዊታታን ወፃኢታታን በዓላ ዘይተቆፃፀርቲ ኮይና ዘመሓድራ ኣካል ኣሎ ማለት እዩ ስለዚ እቶም ኮርፖሬሽንስ እቶም ቦንድ ዝገዙ እቶም ካልኦት ነገራት ንዓታቶም ደስ ዝብሎም ጥራይ ክትገብር ዘለዋ ብሓወላቶም ብረቶ ኣለካ እንዳሓወኻ ኣንፃርካ ዝኾነ ነገር ክዛረቡ ይክእሉን እዮም ተዘየለ ፀሞም ክሓድሩ እዮም ወይ ኣንፃርኪ ሕማቅ ክገብሩ ይክእሉን እዮም ፀሞም ክሓድራ እዮም ስለዚ ኩሉ ግዜ ካብ ገንዘብካ ብካልእ ዝመፅእ እንተኮይኑ ንሱ ከመሓድረካ እናበለ እዩ መሪር ዝኾነ ዘረባ ዘስምዖም ዘሎ ነዚ ድማ ሰሚዕና እንተተማሃርናሉ ንኩልና ፅቡቅ ኮይኑ ይስማዓና ምናልባት ብዛዕባ ኣሜሪካ ሕማቅ ስእሊ ዘለኩም ኣብዚኣ ግን ግምጥል ኣቢለ ከርእየኩም እየ ኣሜሪካ ከምዚ ቁጠባዊ ፀገም ኣለዎ እንተብልኩም ከዓ በዛ ዓይኒ ከይትርእይዎ ድማ መጀመርያ ክልተ ነገር ከርእየኩም እየ A growing number of American families are struggling to make ends meet as the cost of basic necessities continue to rise. Our next report shows how inflation is disproportionately impacting low-income households, particularly families of color. Take a look. So, ab America, the inflation ዝበሃል ወላ እኳ ነጉድሎ ኣለና እንተበሉ ንብዙሓት ሰባት ድሓሲ ነገር ከም ዝኾነ ስለምንታይ እዚያ ስምዕዋ መጀመርያ ገሊኹም ጌጋ ስእሊ ከይልወኩም U.S. stocks surged on Friday, concluding their strongest week of 2024. For the week, the S&P 500 nearly advanced 3.9%, its best performance since November 2020. Nasdaq soared 5.2%, and the Dow climbed 12.9%. Positive economic data, including stronger than expected retail sales and declining jobless claims, helped 2.9%. ኣብዚ ሓለፈ ቅድሚ ዝተወሰነ መዓልታት ስቶክ ማርኬት ብጃፓን ጀሚሩ ክራሽ ከም ዝገበረን ዓብይ ምንቁልቋል ናይ ስቶክ ማርኬት ናይ ክሪፕቶ ማርኬት ናይ ኩሉ ማርኬት ኣጋጢሙ ከም ዝነበረ ብዙሕ ገንዘብ ብትሪልዮናት ዝትመን ክሳራ ከም ዘጋጠመ ኣብዚ ብሰፊሑ ሓቢረኩም ነይረ ኣብቲ እዋን እቲ ድማ እቶም ምሳይ ተምሃርኩም እንታይ ኢለኩም ኣይትሰንብዱ ግዝኡ እዩ ከጋጥም ይኽእል እዩ ስቶክ ማርኬት ግን ታሪክናቱ ን100 ዓመት 50 ዓመት 70 ዓመት 30 ዓመት ተመሊስካ ተሪኻዮ ክራሽ ይገብር እዩ ባት ትክክለኛ ስቶክ ማርኬት ወይ እውን ሰፊሕ ዝበለ ፖርቶፎሊዮ ዳይቨርሲፋይድ ፖርቶፎሊዮ ሒዝካ እንተለኻ باونس خبري كملاسيو إلنا نيرنا كل جزء ما هو مسؤول كاب كوفيد جميرة نزم مخرم سابك فلذا أي تسنبدو تخيلكم opportunity تبغى عدل discounted كوين لكم على invest جبري لكم فما invest جبركم I am very sure يوم ما لهم لكنه نتقولوا أبحد مع تقوليلو قال ديسمبرنا immediately no exact أبتز نبري بس إحنا لوجن بمولو recover gear والله أبتج جزيتي نتحبري تاسميكم invest جبركم درو كسع كندي مقصد جيركم على لهم ذكر لكم كلهم كيف لك كيس توعالك كي ترداك تقبر تلغا كتكسباي تخليها سلازي ستوك ماركت يكون كريبتو ستيل تحت له كابتز وردو ولا كنت دايبه ستيل تحت له سلازي تيك ادفانتج اوف ات كمزي كودل كله باينج اوبورتونيتي نبلوا ويون تي اب لعل خلو كغزي عدل زي رهبه زنبره قسيلو ولا ون مسغودله كل ገንዘብካ ድርቢያ ብሎ ይኩን ከዚ ዘለው ኩሉ ግዜ በፕላን ኢንቨስትና ገበርኩም ኪዱ this is very important ነዚያ ንግረ መንገድ ክታሰልኩም ይከጎድል ኮለ ትራዴ ኮነስ ክዲብ ከለውን ተሕብራኩም ስለዘለኒ አፕዴት ከብ ስለዘለኒ የዝበኩም ዘለኹ ባፍልጦ በምስተዋልቶም ሳይት ተማሃርኩም again ወትሩ ከም ፕላን ሶምንዲዩ በخلተ ሶምንዲዩ በወርሕ ዲዩ ተዓቅምኩም ኢንቨስትና ገበርኩም ኣብታ ፖርቶፎሊዮ ናትኩም ፈሓቢልኩም ስለድዋ ንሳ ድማ ቀሲላ ክትዓቡ ግደፋ ጎዲልልኩም ኣይትሰምዱ ኣይትረበሹ follow the plan and continue مغنياتو كفرهاكم زلو تاب ستوك ماركت انفست غيركم زلهم اب كريبتو انفست غيركم زلهم ديكون اب بانكم زل غنزبي نسيو بانفليشن زبلع زلو انتي مالتي انفليشن كان نملس افتا ريبورت A significant portion of American families between 1/3 and 43% struggle to cover basic expenses. This crisis is particularly acute for families of color, with over half facing financial hardships. The root of the problem lies in the widening gap between income and the cost of living. እንታይ ዝበሃል ዘሎ እዚ ኢንፍሌሽን ዝበሃል ወይ ዝናይ ቁጠባዊ ምንሃር ዋጋታት ንመን ይዝሃሲ ንድኻ ኢንቨስት ዘይገብር ኣሰት ዘይብሉ ንዑ ይዝሃሲ
مغنياتو إنفليشن كله أبي إنفليشن أرجزيه هجي تي إنفليشن هذا يبي نبتي ناورد خيس لزلو درو السنترال بانك ويكا فيد بلو فيدرال ريزيرف في أمريكا interest rate كاب ورحي تشعات منفق عبيلو كقدلو كجمر مخانو حبير الله زمالت already amazing news ስለዝኾነ እቲ stock market ድሮ ንላዕሊ ገፁ ኩንጨፍ ጀሚሩ ኣሎ ቀፂሉ ድማ ክልተ ሰለስተ ግዜ ከምኡ ክገብር ከም ዝኽእል ከጉድል ከም ዝኽእል እቲ ሬት ላዕሊ ዘሎ ክጎድል ክጅምር እዩ እቲ ገንዘብ እቲ ድማ ክጎድል ከሎ ማለት ስቶክ ማርኬት እቲ ፌድ ከጉድል ከሎ ማለት ገንዘብ ኢዝሊ ክርከብ ማለት እዩ እቲ ሽግር ዝነበረ ናብ ጎደለ ከይዲ ናብቲ ማርኬትስ ማለት እዩ ነቲ ገንዘብ ድማ ኩሎም ናብ ስቶክ ማርኬት ኢንቨስት ክገብርዎ ናብ ካልኦት ኢንቨስትመንት ኣሴትስ እዮም ክገብርዎ እቲ ማርኬት ድማ ላዕሊ ከይዲ እዩ ኢንቨስትመንት ዝገብር ዘይክእል ዓቕሚ ዘይብሉ ሰብ ግን ኣብ ድኽነት ይካቱ That's what's happening. It's gap among the Khatatin Haftamatin. Ziada Dema, Salemti, Ab America, Salemti, Latino, Tom at Tahway, the Regina Kotabazalo, in proportional way when Cap had a Befilizbele, not Hasu Codium, Salemtai, it is Elena Alam, commune, the Harry investigator, assets not Kawawa, investment technologies that come to Henka, but is a laka Genzep Trim, see the Mose, they was always all Manabro, Nana Haras Rodozolo, up among good Dakamtrel, realities in Rio. Historically, prices for essential goods and services like food, rent, healthcare, and transportation have increased at a fast. كم زين ريال دلنا تواجهاتنا من هرنا واجهاتنا جزاو تديو مقبديو كراي جزاديو من أي مكينة ديو كله نجارات نلعب بتشي زغي اليوم لهم نساسيتيز كاك عندهم أي احتمالاتهم مسرة هوية مقبي مسألة لي كمو نتعنا خاجل زغونتهم مسرة هوية نعبيهم زغلو تهم كالوتهم كمو عندكن تهم نساسيتيز ناديو بيهم زغلو زلو دموسكا معريم زي دي بنتلو حرقا كود كاكايو بنتعرو إنفست كبرت خينكا كابت عبيتنا يتنقراتون تخسبيخا نابنت جزاوتي نخبر خيط كله مقبل نخبر خيط كله أبتم إنفستمنت نايتم بركتات تجزي خلقة أتم كامباينات يخص بس لازلو بركناتهم يوصل على سلزي كابت عبيت نسخاون تربح حلقة إنفست كبرت خين كاجن بتن من هارنا وجاتات بوحد دومس اللي تنبرز لغة دخلنا ناتع كايز غيد مسجزيون. Than overall inflation. This trend has disproportionately impacted lower income families as a larger portion of their income is allocated to these necessities. Yes, we don't go out as often just because we choose to eat at home now. It doesn't change our day-to-day when we go out to get our groceries, but we are shocked by the prices, and I comment to my husband all the time, but I feel really bad for people who literally live paycheck to paycheck because they don't know how they're doing it. The rising شت من عبرة بفلاي نتوم كابيدنا عفس خونو ومخاط جنزبهم أبجز أخرين أبكالوت مقبن قلملنت رايز تأفز نبرين زيوم تزغب ذي سيف تقبرني يركا إنفست تقبرني تاني يركاكن بزي من عبرة خبرة كالو بتخالد ما إنفستمنتنا كيديب سلزلو بالانس كت قبرة عقم لكا كابيدنا عفتقين كاكن إذا كنا تاتزي ممليسو كابتز نبركا شجرنا من خناتو دموسكا كي وسخ خلي ويبنيش تيد وسخ من عبرة قلنا هاريز خيزلو سلزي تكون تات مليسو كوجدا كايو intelligence ويكا بالحزر اللي يجزينا زلنا نعون تزيجير كلمة there will be a price for it من عبرك خبدا كايو شجرك ماتيو نغطي الحجاب من البات زيا بعتر زبالة سمو بلا زيا خد قلت لنا تخلينا resetting completely because the world is resetting completely. The post-war order is collapsing. NATO is going to collapse, obviously. You can't have the driver of NATO, which is the United States, sabotage Germany's main source of cheap energy in Nord Stream. The Biden administration blew up Nord Stream. And the Germans are so self-hating, they won't say anything about it. They sort of put their head down like, no, I don't want to talk about that. Okay. But I do want to talk about it because... بعتر دبالة عالمنا تغير الله شو تي تاكا كارلسون قال لك عطوا عبيتي زرباتها زوم اللغزو اللي يفزوانزي انت يزبل زولو دما نيتو كودغيو أمريكا اتا عباينا يتيروبا تبالون لكي ماتهم كتفيان غلهم مخنياتو أكايدا ناي منقسنا زعقب سلزي كوني ادانا خنقو عصر سلزي نخل أبزخوني يخون وقدما أبستعدمنا زي تعدمنا ناتنا نوانا جاف سلزلنا أموداتا لكي منا كتفيو زعينو تزربا برتو زخوني ملختي زم حلال فزلو كمون أمريكا نتو مشاركتهم كم زي تمحر نابنت النورد ستريم زبال زنبري كابراشا أوروبا بفلايد مان جيرمان زب زنبري غاز نعو حريماتو ترايكي كونس كساب حجي
ጀርመን ተቢዓውን መንሃሪምዎ እንታይ ያጋጥም ኢላ ክትከስስን ክትዛረቡን አቅማብ ዘይብላ ደረጃ Geneva to try to end fighting, but the army hasn't turned up because representatives of the United Arab Emirates are included. It accuses the Gulf nation of arming its rival. We have stressed that they have a responsibility to be there, and we'll continue to make that clear, but I don't have any updates on that. The talks are happening more than 4,000 kilometers እንታይና ንርኢ ዘለና እዚ ጉዳይ ናይ ሱዳን እዩ ንሓንሽተን መልስማ away from the eastern Sudanese city of Port Sudan. It's home to thousands of displaced people who fled the conflict. The important thing is that a real negotiation process takes place that will change the course of events in Sudan, so displaced people who came to this state and other states can return and find. ሱዳን ጉዳይ ናታ መዛረቢ ናይ ማዕከናት ዜና ናይ ዓለም ከምቲ ዝድለ እኳ ኣይኮነን ግን እቲ ኩነታት እናገደደ እናበኣሰ ስለዝኸደ ኣብ መንጎ እትዮም ክልተ ወገናት ዘሎ ድማ ዝኾነ ይኹን መዕለቢ ክግበረሉ ስለዘይተኻለ ሕጂ እውን ኣብ ጀኔቫ ብሽምግልና ናይ ኣሜሪካ ዝተፈተነ እውን እንተኾነ ዝኾነ ይኹን ፍረ ይረኣየሉ የለን ጥራይ ዘይኮነሲ እቲ ሓላፊ ናይቲ ሳፍ ናይቲ ሰራዊት ናይ ሱዳን ማለት እዩ አልቡርሃን ዝኾነ ወኪል ከምዘይሰደደ ምክንያቱ ኣብቲ ኩናት ኢዶም ንዝእትው ዘለዉ ንዓታቶም እውን ጠጠው ከብል ዘይክእል እምበሽ ኸማን ኣብቲ ርክብ መፂኦም ኢዶም ክእትውን ፅልዋ ንክገብሩን ዕድል ይወሃቦም ስለ ዘሎ ብምባል ነቲ ኩነታት ኣይደገፎን ኣክሳተፈሉ ይደለየን እዚ ድማ ነቲ ዘሎ ሃዋሁ መሊሱ እናገደደ ይወዞ ዘሎ ምናልባት ንሽተይ ኣብዚ ናይ UN ዝሃቦ ሪፖርት ክንሰምዕ Tens of thousands of Sudanese children may die over the coming months, tens of thousands, and that is by no means a worst case scenario. Any disease outbreak and we will see mortality skyrocket. Disease is our greatest fear. With many nations alarmed. So ከም ብሓድሽ እቲ ጉዳይ ናይ ሱዳን ምናልባት ኣብቲ ናይ ስልጣን ክርፍስ ኣብ ዘለሉ ግዜ ፍጹም ክርክርዳእካ ይክልኒ ዘሎ እንታይ ከርየ ኣብ መንጎቶም ክልተ ጀነራላት ዝተፈጥረ ወጥሪ ኣብ መንጎቶም ክልተ ሓይልታት ዝተፈጥረ ወጥሪ ነታ ሃገር ኮምፕሊትሊ ኣብ ክትወፅኦ ዘይትኽእል ዓዘቕቲ እትይዋ ኣሎ ኣብኡ ጥራይ ግን ኣይኮነን ተመሳሳሊ ኣብ ዞባናትና እናዞርና ክንሪኦ ኢና ምናልባት ንእሽተይ እዚ ክዛረብ ከሎ ንስማ and the reply was very negative in many sense that we are not going to have a new talk or new peace talk platforms unless what's happened in Jeddah or we agreed upon in Jeddah have a place of inaction. And many things about that we are in the army or de facto government are the most concerned about the Sudanese people. And many of the points that was actually an excuse not to come to Geneva. So the refusal of the SAF to come to Geneva was expected. And much more, the de facto government delegate that went to Jeddah like 2-3 days before the talks and to speak. بحفشة كلتيوم وجنات نحتحدهم بمكساس تي RSF وكلتو ناب جنيفا كم زعتو إذن الجرجلو بنتعرو تي ناي البرهان حيلي زخونة وكيل كم زي سردن كابتي وعل ويون كابتا في بعض الجرجلو زخونة يخون مفتاح كركب زخل ويون مفتاح كم زخل زبل الأمنات ون كم زي بلو يزريكا بتوين بتي أمونغو كلت حرام زتجبر كونتها نتهجر أب كم يودي قوالو لأن كل دما حزبي بو عنو نقيحو ربحاتات ناتو بوشتاو عقمو وكونتات كل نجار كابم ردات رد كونس بمتصممون بتفتحوا زي كيلكا ازي سركسنا ديمقراطية تباهيلو كم شو نريو زلنا بكالو تاجرات بقليلو تنقعفن فحك بلا كازخ المخانون إن نرزلنا هذا بلو كالا يكاوب زي في اللي أبزون كالا أرسي تغفيت له من البعض زي ترغيب أخم الله بزو حارسة سلزلني. Continuation of what is becoming the warmest. Defense ministers of the two countries complement this effort. Somalia. أمانغو سوماليان جبتن استجبري ركبات ويوناي مكلخال سمعات كم استجبري زين جرزلو روتا زري بلولو exactly after استراخبولو president ناي سوماليا استزاربو جنزا جرمي انتايوس كان اسمعي بزي نكلت يوم اسمعي Cooperation agreement. إن إحنا حريصين على. We are keen on Somalia's stability. Its counterterrorism efforts are successful until Somalia becomes better than it was. The military cooperation and the agreement that was made by the defense ministers of the two countries complements these efforts. I want to confirm that our cooperation aims for development. We never interfere in the domestic affairs of nations. As neighboring countries of the Horn of Africa, it's بحبش أنت إذا بتزلوا نسوماليا نمحيال حيال هجر ويون كابت زلاتو نملعل كن حجز نخلينا أبناء كالوت هجرات جن تالك كنا توي نمرتيننا يزبل زلنا يجيبس بريزنت جن أب السودان بزوت تالك تاتي أتوهم زنبرون زفلت نجار يحدش نجار هيكونن جن of course دبلوماسيا وقام قانا سوماليا بريزنت زاربا جن عايز يادا جري مني.
وأنا لا أتدخل أبدا في شؤون الدول. I want to thank you, Mr. President, for the unwavering support of your government against the illegal Ethiopian MOU, which infringe on Somalia's sovereignty. يغنيلنا بريزيدنت ناي جبتي تناتكا دقفن دبلوماسيا يكون كل عين الدقف نتناي إثيوبيا قبل علينا نتصور زخونك وانكو يزارب زلو جبتي تدقفنا لا نمنتاي زي حقاوي سممع مستكفال ناي سوماليا لولاو مريت سوماليا إلا نامنو من سوماليا لاند زغبرتو MOU سلازي زخولو اب ترك دفصام زنبره زخونه يكون مرددا كم زي بلوم كابزي خاتفلت اجي كالتل كل سمعوا تزتقبلوا قانقوا territorial integrity. I'm confident that with the combination of the impressive Egyptian military capability and experience and our own courage and determination, we will advance and succeed in securing Somalia from all threats that. ስለዚህ እንታይ ብላሎ ምስቲ ናይ ግብፂ ወታደራውን ናይ ኣየር ናይ ኩሉ ዓይነት ወታደራዊ ዓቕሚ ዘለዋ ተደምሮ ምስቲ ናይ ሶማላውያን تبعتن توفاينتن كومباين تجرنا نذا هجرنا نسوماليا مالتيو هيا الهجر بسأتها هجر نفسها تخل هجر نخن جبرة كنكلينا يرعين تصفاي جبري زبل زلو بحثر زبالة نتيجو إن زلو نا إثيوبيا سراوي كوت ويم زلي زلو إثيوبيا تبع لها تهجرهم كتولية بلان إثيوبيا بوجنا بمنقد ميدياتات ناتا مع بروباغندا تجبر زلا منيستر مكلا خال نا يتهجر ويونتي حلقات شيف نا يتهجر فيلد مارشال برهان جولا ناب وجن سوماليا كيدو حيال سراويتنا وخنقساقسي حزبهم زلو قليهم تزارب زلو بزح مناوريهم زقف زلو نا عقل صبت معانو غير داكا سوماليا اوريدي حدا ودو ديل غيرالا تركي درو ديل غيرا نت سراويتا مسلطان تركبالا ግብጽ ድማ ሰፖርት ክገብሮም እያ ሓይሊ ባሕርናቶም ዲካኣቱ ብኸመይ መንገዲ ክኸውን ግብጽን ትርኩን ጽቡቕ ዝኾነ ምርድዳእ ገይሮም ከም ዘሎ ምክንያቱ ንዝባዕሎም እውን ተራኺቦም ስለ ዝኾነ ኢለንከነ ስለዚ ኩሉ እቲ ጂኦፖለቲካዊ ምንቅስቃሳት ንሪኦ ዘለና ኢትዮጵያ ምናልባት ብሶማሊላንድ ኣፍ ደገ ባሕር ክረኽቡ ይኽእሉ ኮኑ ኣብቲ ጎረባብቲ ግን ብዙሕ ፀላእትን ብዙሕ ዘይተሓባበርትን ኩነታት ፈጢሮም ከም ዘለው ይዘርእየካ ወላ እውን እቲ ንሱዳን ከይዱ ምሳል ብርሃን ዘርእዮ ዝነበረ ሸውን እንተኾነ ኣይ ቲንክ ግብፅን ኢትዮጵያን ዝኾነ ይኹን ማእከላይ ኣብ ዝኾነ ይኹን ስምምዕ ስለ ዘየለዋ ምስ ሱዳን ጽቡቕ ርክቡን ከልዎም ኣይኮነን pose a risk to our people. This landmark defense cooperation will see Egypt exchange expertise and knowledge in defense sciences with Somalia. Cairo will also renew the mandate of its peacekeeping forces in Somalia, set to expire at the end of this year. الصومال دولة داخل جامعة الدول العربية وبالتالي Somalia is a member of the Arab League. It therefore has a right to assess the joint defense agreement of the organization. Egypt is already training many of the Somali military calibers in Cairo. Egypt provides technical support to Somalia in infrastructure and investment. Egypt's export to Somalia increased 126% during the first 5 months. So زي تشركنا نريو لنا باستفلا መንገዲ ኢትዮጵያ ካብቲ ገይም ትወፅኣላ ቦታ ድማ ግብፅን ብትርኩን ይትካሎ ወላ እውን እቲ ኢትዮጵያን ኤርላይንስ ዝገብሮ ዝነበረ ፍላይት ናብ ሶማልያ እውን እናጎደለ ይኸይድ ከም ዘሎን ናይ ግብፂ ኤርላይንስ ይኣቱ ከም ዘሎ ከምኡውን ናይ ተርኪሽ ኤርላይንስ ነቲ ኩነታት ዝያዳ ክምዝምዞ ከም ዝኽእል ስለዚ ዓንዳር ፖለቲካ ክሳዕ ክንደይ ክሳራ ከም ዘስዕብ ኤርላይንስ ናይ ኢትዮጵያ ካብ ኤርትራ ተኣጊድሎ ሶማልያ እውን ወላ እውን ተደይኣገድዎ ኣልተርናቲቭ ኣብ ፅቡቕ ደረጃ ስለ ዘየለው ነቲ ኤርላይንስ እውን ብዙሕ ዕድላት ክቦ ይኩሉን እዮም ካልኦት ምርጫታት ክጥቀሙ ከም ዝኽእሉ ኢና ንርኢ ዘለና ስለዚ ሽርክነትካ ብፅቡቕ ጌርካ እንተዘይተኸናኽኒንካዮ እንታይ ዓይነት ውድቀት ከጋጥመካ ከም ዝኽእል ንርኢ ኣለና ክልተ ነገራት ርኢና ሱዳን ኣብ መንጎ ኣብ ዘለዋ እቲ ሃገር ኣብ ከመይ ትኸይድ ኣላ ሶማልያ ኣብ ውሽጣዊ ሶማሊላንድን ሶማልያን ስለ ዘይተረዳድኡ ካልኦት ሓይልታት ግብፂ ድዩ ኢማራት ድዩ ትርኩ ድዩ ኢትዮጵያ ድዩ ኩሎም ምእትትታው ብምግባር ነቲ ሃገር ጻውቱ ላይ ውዕሉ ለው ክንብል ንኽእል ኢና ተርዲኹም ኣለኹም ውሽጣዊ ሰላም ካንተ ዘይዓቂብካ መፃወቲ ናይ ካልኦት ኢኻ ትኸውን ንሶማልያ ክሕግዝ እየ ንሶማሊላንድ ክድግፍ እየ ገለመለ እናተባሃለ ብካልኦት ንስኻ ኣብ ዘየለኻሉ ክፃወቱን ክላገፁን ይውዕል ረብሓ ናይቲ ህዝብኻ ድማ ፅቡቕ ኣይኮንን እዩ ሓንቲ ንግረ መንገዲ ከይጠቐስኳ ክሓልፍ ዘይደሊ ኣብ ድሕሪት እየ ክጠቕሳ ሲበ ነይረ ብሪክስ ሓድሽ ሓበሬታ ብዛዕባ ብሪክስ ዝወፀ 159 ሃገራት ነቲ ናይ ብሪክስ ሓድሽ ፔይመንት ሲስተም ክጥቀማሉ ድልዋት ከም ዘለዋን ይፅበያ ከም ዘለዋን ተነጊሩ ንኤርትራ a major great news እዚ እንታይ ኢና ንብል ዘለና ክምለሰ ዛርሲ ድሓን ንግረ መንገዲ ምዝ ስለ ተኸይደ ሕጂ ናብቲ ጎረቤትና ዘሎ ስፍሕ ዝበለ ብትግርኛ እውን ንእሽተይ ፀብፃብ ቀሪበልኩም ነይረ ጣልያን ውዕል ወታደራዊ ምትሕብባር ከቲመን ኣብ ካይሮ ናይ ክልተ መቓልቲ ወግዓዊ ምብፃሕ ይካየድ ምስ ዘሎ ፕሬዚዳንት ሶማልያ ተኣሳሲሩ ግብፅን ሶማልያን ብወታደራዊ መዳያት ተሓባቢረን ንምስራሕ ዘኽእለን ውዕል ከቲመን
ፕሬዚዳንት ሶማሊያ ሐሰን ሼክ መሐሙድ ምስ ፕሬዚዳንት ግብጺ አብዱል ፈታህ አልሲሲ ተራኺቦም ኣብ ዝተፈላለዩ ርእሰ ጉዳያት ብምዝታይ ኣብ ኩለ መዳይ ሓቢሮም ንኽሰርሑ ተሰማሚዖም ፕሬዚዳንት ሶማሊያ ሐሰን ሼክ መሐሙድ ግብጺ ሉዓላውነትን ግዛኣታዊ ሓድነትን ሃገሩ ንምክልኻል ንእትገብሮ ጻዕሪ ብምስጋን እቲ ውዕሊ ረቕዳዊ ተግባራት ንምክልኻልን ሰላም ንምውሓስን ጠቓሚ ከም ዝኾነ ጠቒሶም ወሃብ ቃል ቤት ጽሕፈት ፕሬዚዳንት ግብጺ ብወገኑ አልሲሲ ሉዓላውነትን ግዛኣታዊ ሓድነትን ሶማልያ ንኽሕሎን ከምኡውን ኣብ ዘቤታዊ ጉዳያት እቲ ሃገር ዝፍጠር ኢድ ኣእታውነት ከም ዝቃወም ምግላጹ ሓቢሩሎም ካብ ሶማልያ ተነጺላ ናጻ ሃገር ከም ዝኾነት ዝኣወጀት ሶማሊላንድ ምስ ኢትዮጵያ ድሕሪ ዝኣተወቶ ውዕል ዝምድና ግብጽን ሶማልያን ንሓየለ ይኸይድ ኣሎም ግብጺ ካብቲ ምስ ሶማልያ ዝኣተወቶ ወታደራዊ ውዕል ብተወሳኺ ኣብ መቃድሾ ኤምባሲ ክትከፍትን ከላ መገዲ ኣየር ግብጽ ድማ ናብ መቃድሾ ቀጥታዊ በረራ ጀሚሩሎም ሰበስልጣን መንግስቲ ሶማልያ ኣብታ ሃገር ተዋፊሩ ዝርከብ ሰራዊት ኢትዮጵያ ካብታ ሃገር ክወጽእ ብተደጋጋሚ ሕቶ ከቕርቡ ከም ጸንሑ ዝፍለጥ ኮይኖም በአንጻሩ ሰራዊት ግብጺ ኣብ ሶማልያ ንኽዋፈር እወንታው ህወሓት ጋድለስ ሪሊጅን ሆኗል ባይነኝ ኢየሱሱ መለስ ዜናዊ ነው ወይም አምላኩ ልበል መለስ ዜናዊ ነው አባል ይሆንክ በመጣህ ቁጥር ደግሞ ሐሳብ በመግለጽህ በህይወት ላይ ጭምር አደጋ የሚከተልበት ሁኔታ ያለው ድርጅት ነው እንዲሁ ስታየው ምክንያቱም ውስጡ በ14 ውድባዊ ጉባኤ ህወሓት ኣይተማንኤል አሰፋ በከይድቱ ጉባኤ መልኪቶም ንሚድያታት መብርሂቦም ጉባኤ ህወሓት ይናዋሕ ዘይሳተፉ ዘለዉ ንኽሳተፉ ዝብል ሓሳብ ኣብቲ ዝካየድ ዘሎ ጉባኤ ተላዒሉ ነይሩ ዝበሉ ወሃብ ቃለቱ ጉባኤ ኣይተማንኤል አሰፋ ይኹን እምበር ጉባኤ ብዝተናውሐ ግዜ ናብ ሕመቕን ዝተሓላለኸን ጸገም ስለናኣቱ ዘለና ክንቅጽል ኣለና ዝብል ኣብዛሓ ድምፂ ስዒሩ ክብሉ ተዛሪቦም ቀንዲ ዕላማት ዝካየድ ዘሎ ጉባኤ ህወሓት ኣብቲ ውድብ ኣጋጢሙ ዘሎ ውድቀት ስትራቴጂካዊ መሪሕነት መፍትሒ ንምቕማጥ ኢሎም ወሃብ ቃለቱ ጉባኤ ኣይተማንኤል አሰፋ ኣብቲ ጉባኤ ክሳተፍ ዘይከኣለ ጉባኤተኛ ካብ ላዕሊ ክሳብ ታሕቲ ዘሎ ኣመራርሓ ብዝገብሮ ዘሎ ዕንቅፋት እምበር ክሳተፍ ስለ ዘይደለየ ኣይኮነን ዝበሉ ኣይተማንኤል ጉባኤተኛታት ዘይወከል ኣከባብታት ኩነታት ተጣዒምና ኣብ ዝተመረጽሉ እዋን ኣካለቱ ጉባኤ ተገይሮም ክውሰዱን ክሳብ መበል 15 ጉባኤ ቆምቲ ክኾኑን ተወሲኑሎ ኢሎም ኣይንሳተፍን ዝበሉ ጉባኤተኛታት እውን ሓሳቦም ተቐይሮም ናብቲ ጉባኤ ንኽሳተፉ ዕድል ክወሃቦም ዝኽእል ውሳነ ከም ዝተወሰነ ገሊጾም እቲ ጉባኤ ይሄ የሚያሳየው ምስል እዚህ ምስሉ ላይ የምትመለከቱት እነ አቶ ጻድቃን ጌታቸው ረዳ እና ሌሎችም በርካታ ሰዎች የተሳተፉበት ከጠቅላላ ጉባኤው የተነጠሉ ጠቅላላ ጉባኤው አይመለከተንም እዛ ጋር እንሳተፍም ብለው ያሉ የትግራይ እዚ ንሪኦ ዘለና ናይ ትግራይ ኤሊት ኮምፕሊትሊ ህወሓት ዝበሃል ንትግራይ ንፖለቲካ ናይ ትግራይ ኣብ ሓሸውየ ኣብ ሓደገኛ መዓዝን ከም ዝወሰዶ በቶም ካልኦት ጸላእቶም ድማ መስሓቂ ኮይኑ ከም ዘሎ ኢና ንርኢ ዘለና ማለት ብግልጽ ዝዛረብዎ ዘለው ንሰምዖ ዘለና እንዲሁ ህወሓት ማለት ሰይጣናዊ ውድብ ምዃኑ ህወሓት በይነየ ኢሉ ዝሓስብ ከም ዘየለን ብፍላይ ነቶም ኦሮሞን ናይ ኣምሓራ ኤሊትን ድማ መላገፂ ኮይንዎም ኣሎ ምክንያቱ ውጥቀቶም ባዕሎም ስለ ዘጋድዱ ዘለው ከም ኣገይሮም እዮም ዝርእዎም ዘለው እዚ ትርእይዎ ዘለኹም ናይ ጻድቃንን ጌታቸው ረዳን ካልኦት ምሁራት ኣብ ደገ ዘለውን ዝርከብዎም ኣብቲ ናይ ዋዕላ ናይ ህወሓት ክሳተፉ ዘይምድላዮም ጥራይ ዘይኮነስ ናይ በይኖም ነገር ከም ዝገበሩን ስለዚ እቲ ኩነታት ድማ ናብ ደገ ዝወፀ ጉድ ከም ዝኾነ ኢና ንርኢ ዘለና ህወሓት ብቸኛ የፖለቲካል ፓወር ሃውስ ሆኖ የነበረበት ዘመን ትግራይ ላይ አብቅቷል ኒው አክተርስ ቱ ዘ ፎርፍሮንት መጥተዋል በሚዲያም በዩ በፖለቲካ ድርጅትም በዩ በሲቪክም በዩ በምሁራንም በምንም ኢንዲቪዥዋል ሌቨልም በዩ ፕሪቶሪያን ተከትሎ የመጣው ፖለቲካ ካሁን በኋላ ቲፒኤልኤፍ ብቻው የሚወስንበት የትግራይ ፖለቲካ እንዲያበቃ ነው ያደረገው ትግራይ በይነየ ኣብቲ ናይ ትግራይ ሙሉ ፖለቲካ ህወሓት የክብሕቶ ዝብል ዘረባ ከም ዝተወደን ብኩሉ መዳይ ህወሓት ምስ ካልኦት ወሪዱ ክሰርሕ ድኽእል እምበር በይኑ ናይ ትግራይ ጉዳይ ናይ ትግራይ ክልል ክውክል ከም ዘይክእልን እውን ኣብ ላዕሊ ኮይኑ ክቕፅል ከም ዘይክእልን እዮም ቻሌንጅ ዝገብርዎ ዘሎ ጥራይ ዘይኮኑሲ ሕሉፍ ሓሊፎም ገለገለ ዝብልዎ ዘለዎ ድማ ዘገርም እዩ ኣብ ዝስምዑ ዓለም እንዲኦም ኸይዶም ደብረጽዮን እውን ኸይዱ ልክዕልክዑም ኣይሃውምን ደርጊ ይሐሽ ነይሩ ዶ ይበለን ብልፅግና ይሐሽ ነይሩ ዶ ይበለን ናይ ጉሎ መኸዳ ሰባት እኮ ይረክብ ኣለኹ ሕዚ ዋው ሻዕብያ ዘለዎ ስርቂ የለን እኮ ኢሎም እቶም ናትና ብዕራይ ይሰርቁ ኢሎም ናይ TDF ኣባላት ከይተረፈስ ኣውዕር ሰርቁ ተታሒዞም እዮም በደው ሰምዖም ኣለኹም እዚ ተሓቂ ሰምዕዎ እዚ ንኩሉ TDF ዘይክውክል ይኽእል እዩ ከፍቲ ዝሰርቁ ንብረት ዝሰርቁ ከይተረፈ ክንደይ ዕዋላይ ኣሎ ክንደይ ስራ ፈቲ ኣሎ
ክንደይ ሕማቕ ዝነበረ እውን ኣትዩ ስለ ዘሎ ክሳዕ ክንዲ ዝዛረብ ህዝቢ ኣሎ ኣብ ክልል ሻዕብያ ሲ መንነትና ኢና ተወሲድና ፀጊምና ዘሎ እምበር ኣብ ትሕቲ ሻዕብያ ዘለስ ሌባ የለን ቀታሊ የለን ዋይ ንወንጀለኛ ምሕረት ስለ ዘይብሎም እቶም ናትና ዝሓዝወን ከንታይ ይኹን ወዲያውኑ እንተተረኪቦም ኢሎምኩም ወዲያውኑ ናብ ሙስና ናብ ስርቅን ናብ ሽፍትነትን ይኣትዋ ኣብ ኣክሱም ከምኡ ይኮነ ነጋጢሙ 7 ኮሚቴ ነይሮሞ ብልፅግና ባዕሎም ዘመሓድሩ ምስ ጀነራላት እናተራኸቡ ሰላም ነይሩ ዋንስ ረድኤት ይመፅእ ይዕደል ነይሩ እዩ ኣነ ጀስቲፋይ ይገብሮ ይኮንኩን ዘለኹ ግን እንታይ ክብለኩም ደልየ እቲ ምሕደራ እዩ ተበላሽ ንዑ ኢና ተሳዒርና ኢለ ኢና ክወስዱ እዩ ዘለኹ ስለዚ እዚ ዝኸውን ዘሎ ዓዲ እናጠፈ ስቀ ይብልን ይብለካ ለራየታ ይደን ካሊእኻ እውን ተለዓል ቀዳማይ ወያነ ንምንታይ ተሳዒሩ ኩልኻ መንእሰይ ትግራይ ስማዓታ ሸርግ ወሮ ናብ ኩሉ ሸርግ ወሮ ናብ ኩሉ ክባፃሕ ሸርግ በር ኩልኹም ይደሊ ጥራሕ ግን ህዝቢ ትግራይ ይፍለጦ ፅባሕ ድኾነት ነገር ተጀሚራ ሃምዚና ኢና ንርኢ ሃምናይ ፊልም የድርኢ ኣነ ክነግረኩም ድኾነት ነገር ፅባሕ ኣብ ትግራይ ድኾነት ጦርነት ተጀሚራ ኣነ ፊልሚ መን ይሕማቕ ተትወም ኣብ ትዊተርና ፀሓፍኩ ኖ ናባዕልና እዮም ሕማቓት ናትና እዮም ነገር ተፋጠርቲ ሌባው ሰረቕቲ ዓመፅቲ ኣዋልድ ዝደፍሩ ሰብ ድጨውዩ ናብ ሰብ ዝውውር ዝሰርሑ ናብ የመን ዝሰዱ ለለዉ ኩሉ ዝገብሩ ለለዉ ናትና እዮም ባህላውያን ጀነራላት ኣለውና ጨነውቲ እዚኦም ተሓዋዊሶም ናትና እዮም ሕማቓት ኢለ ኣነ ፀግዒ ዘድፅሕፍ ክነግረካ ህዝበይ ከም ዝኾነ ኣብ ዝረጉራካ ስምዑ ኣብ ባይታ ውረድ ምስ በልዎ ስምዕዎ ይፍለጣ እንትን ሕትም ኢለ ብጣዕሚ ዝገርም ኣነ ፅባሕ ንጎ ምንቅስቃስ ኣለዋ ውድባት ኣለዋ ክትብለን ሽማዊ ጥራይ ሕጂ ኣነ ሓደ ግዜ ፀውዒት ገይረ ነው እዘን ምንቅስቃሳት ውድባት ኣብያ ዘላ ንሳረት ይትወርድ ዝብልና እንታይ ዘርእየካ ሕጂ ናይ ውራት ስፊት ድሌት ከማ ሕልሚ የብሎም ሕጂ ስቂካ ጥራይ ወረኛ ኮይኑ ኣነ ዝኾነ ውድብ ምንቅስቃስ ኣለዎ ኣነ ትዝገብሮ በታ ሚድያ ክገብራ ዝኽእል ይገብራ ኣለዎ ድምፂ ህዝቢ دحاني تسولو ميديا يلا غيرهم دم دار خيبه ما من داخل ورد الكادل يخا نسخابكو اب جزاحكو في الكاب ميديا ገንዘብ كان خابتك كالوت افقود جنبارات كيدوم كان احواتهم وقيوم اب كرسي كف قبلو خامنه تاير تي في كركب خاري هذا ليخا قدامي نايزيوم قدام ግን ስትራይ ግን አይኮነን እቲ ጉድ ይقصل ይሆናል ወላል ወልቀሰበ ዝኮነ ምንቅስቃስ ውድብ ያለው ተወዲ ወሰሽ ኣብ ዝኾነ ይኹን ውድብ ከኣቱ ይደልን እዩ ዋይ ቢዝነስ ስለ ዘይብሉ ናይ ሓንቲ ውድብ ተኮይኑ ኣብታ ውድብ ውሕዳትዮም ክሰምዕዎ ረብሓ ክህልዎ ኣይኮነን ስለዚ በይኑ ኸውን ኣሎ ነቶም ካልኦት ኣጆኹም እተዉ ንሱ ኣጆኻ እተው ኢሉ ዝኣተወት ማሊ እንታይ ኣጋጢሞ ኣሎ listen to this one ጌጋ ከም ተፈፀመ ኣሚንኩም ጌጋ ንኸይፍፀም ክንደ ዓገብ ትብሉ ሲ ዊ ካብ ጆምብላት ተማሃሩ ካብ ድርባ ጆምብላት ካብ ዝረሳሕ ጆምብላት ካብኡ ተማሃሩ እስተዛሪብካ ዶ ኣይተዛረብኩን እዚ ኢልካ ዶ ኣይበልኩን ካብኡ ተማሃሩ إيدي يبري يخم ما يخم أبيت فردي شربر واسك تبيديو أنا ولا أنا أتعامل نكون شركة له شربر ور أي وخمين اللي بتبيد فردي خن تايب لا جنب لك زس خاريخة أيكون كل حلاف برجعنا حمود أيكون كل أفن ياريخة أيكون كل زي بوليس كم زجرنا خنا هارين ناس ولا زل خزر وخزري أيكون كل اسمع حماس ينابغها سخاءات اللوم تبدأ جزء الزربانات كاري أيكون كل سب زرخبكم مقتلوا بوليس بزول نات كادي ايكونن اقاصلوا انكو اتقاصل التختما بزول نات كادي ايكونكم نفسي از كل فرع از كل انا جون بلاك زنبره بقى بوحد نتي استودب حيلي وي اكل انا ملخ نحلف زلنا حجي ابلغ الودبات ابلغ المنقسقات زي تورع انت نسخه قدين مريحه نورد نسخه أنا ما راح أودب عليك أنا أودب ده أزلم يا الله أزلم حنان أجمع لني أرسي تحريمي بس خوين بتي نافتك عند أقدر صار سنسجر حشوية بزوج زيك نوهبويه بلان أنت دقل حزبي يا تحياتي كساكرنا عيو أجفاتنا ياتي زي كما خاطن زي كلو زي كما خاطن زي كلو كنده حزب نديو أبحم فشفي سلو كنده حزب نديو ومسوت عزلو كنده حزب نديو أبحم قرقر زلو كنده حزب نديو وابن منازلو أبقنا حزبي خاط صعرام حزبي خاط لوه حزبي سناي مكتتان سمي سي محاري يبال
ሽም ዝብፃይ ድማ ንኹም የማን በሃል ተማሃሮ 11 ክፍሊ ቤት ትምህርቲ ሓላይ ማለት ካብ ኤሪ ሞተር ክሳብ ናኪ ኤሪና በፅሕና ዘለና ዝነበረ ብድሆታት እንታይ ይመስል ብሓፍሻ ዝብድሆታት ነዚ ዝነበረ ከባቢ ናይ 6 ዓመት ማለት እዩ ዕፅር ኣቢለ ክገልጾ ካብ ኤሪ ሞቶ ወይ ማለት ኣብ ገዛ ኮይንካ ካትሰርሖ ኩሉ ዝነበረ ከባቢ ክሳብ 2022 ክልተ ብሪሊየንት መንእሰያት ናይ ኤርትራ ናይ ፅባሕ ዓበይቲ አንተርፕረነርስ ወይ እውን ዓበይቲ ሰብ ዓበይቲ ሕልሚ ኣብ ኤክስፖርት ዞም ዝቐረቡ እስከንስማዕ ሓደ ካብቲ ደስ ዝበለኒ ፕሮግራም እዚ ኣብ ገዛ ባዕልና ኢና ፕራክቲስ ንገብሮ ነርና ማለት እዩ እቲ ዘለካ መከራ በቲ ዘለካ ዓቕሚ ኢኻ ክስራሕ ፀኒሑ ካብኡ ብሕልፍ ዝበለ ናብ ከምዚ መገዲ ኣየር ወይ ናብ ካልእ ዓበይቲ ትካላት ክፅጋዕ ከለኻ ግን ዕብይ ዝበለ ፀገማት ኣለዎ እውን ብዙሕ ዘይተፀበኻይ ነገር የጋጥመካ ብሓፍሻ ኣይፀንሐን እቲ መገዲ ኣየራት ስለ ዘይፀንሐ ከምኡ ዓይነት ከተበግስካ ኣዝዩ ሓያል ዝኾነ ፋይናንሻል እዩ ዘለካ ከምኡ ብዙሕ ፀገማት ኣጋጥመካ ፋይናንሻል ግን ሓደ ሕልምኻ ስለ ዝኾነ ንዑ ብሓድሽ ብምስጋር ኢና ኣብ ከምዚ ደረጃ ንበፅሕ ኸይድና ካልኣይ ከዓ ነዊሕ ዝፀዓርካሉ ስለ ዝኾነ ብሓፍሻ ተስፋ ናይ ምቑራፅ ትኽእሉ ኢና ናብ መገዲ ኣየር ከነድም ካልእ ከዓ ብዝተፈለየ ኣብ 2024 ምስ ተገበረ ናይ ኦሎምፒክ ናይ ኢኖቬሽን ኣብ ደቡብ ኮርያ ኣብ ሲኦል ማለት እዩ ተወዳዲርና ብታሻዓይ ደረጃ ሒዝና ዛዚምና ማለት እዩ እጌን ተቐንዲ ዕላማና ንሕና መገዲ ኣየር ምምስራት እዩ እዚ ኩሉ ብዝንገብሮ ያስምዕዋ ንሕና ዕቤታት ድዩ ዋላ ካልእ ዝተፈላለዩ ሓድሽ ነገር ብምፍጣር ኢና ናብ መገዲ ኣየር ከነድምዕ ፀኒሕና ማለት እዩ ሕጂ እቲ መገዲ ኣየር ክምስረት ኮይኑ ከዓ ብሓበሻ እቲ ንሕብረተሰብ ጥቕሚ ኣብ ሃገርና እውን ስለ ዘይፀንሐን ምብጋስ ተባሂሉ ሓንቲ ናይ ካርጎ ነፋሪት ከምኡ እውን ንህዝቢ ኣገልግሎት ትበና ትኽእል ከዓ ብክራይ መጠን ካብ ኤርባስ ማለት እዩ ብክራይ መጠን ከዓ ሕጂ ኣብ ምጅማር ንረከብ ኣለና ማለት እዩ ተሓድሽ መስመርካ ካብ ኣስመራ ዩጋንዳ ክትሰርሕ ትኽእል ከዓ ፍላይት ኣብ ምጅማር ንረከብ ኣለና ማለት እዩ ኣብ 2019 ኣብ ከምዚ ደረጃ ባዕልና ንሰርሖ ዝነበርና ምንዞታት ነርና እጌን ዓመት እናወሰኸ እናዓበየ የኸይዱ ማለት እዩ ስለዚ እቲ መደብ ድሮ ምናልባት ገሊኹም ሕጂ ነዚ ክትሪእዎ ከለኹም እዚኦም ንኣሽቱ ቆልዑ ደኣ ከመይ ገይሮም እዮም ነዚ ዓበይቲ ሓሳባት ዝብልዎ ክትብሉ ትኽእሉ ኢኹም ንኣሽቱ እዮም ግን ኩሉ ግዜ ብናይ ዓበይቲ ሓሳባት ዘይፅለዉ እንታይ ማለት እዩ እዚ ከኣልን እዩ ናይ ሚልዮናት ነገር እዩ ከምዚ ዝብል ኣብ ሓንጎሎም የለን ቆልዓ ኩሉ ግዜ ኢኖቫቲቭ እዩ እቲ ዘሎ ሽግራት ናይ ቁጠባ ገለመለ ኣናኢሱ ዝርዮ ኤግዛክትሊ አንተርፕረነር ወይ ድማ ሓድሽ ሓሳብ ዘማዕብል ድማ ንነገራት ነቶም ኣብ ቅድሚኡ ዘለዎ ብድሆታት ሰጊሩ ክጥምት ዝኽእል እዩ እዞም ቆልዑ ድማ ናይ ብሓቂ መፃኢ ዘለዎም እዩ መንገዲ ኣየር ኤርትራ በዚኦም ክብገስ ከም ዝኽእል ራእይ ኣለኒ ብፍላይ ኣብቲ ሓይሊ ኣየር ምስቲ ሓይሊ ኣየር ናይ ኤርትራ ይሰርሑ ስለ ዘለዉ እዚኦም ሰባት እዚኣቶም ነዚ መንገዲ ድሮ ናብ ኡጋንዳ ኣይ ኣም ቨሪ ቨሪ ሃፒ ኤርላይንስ የድልየና ኣሎ ብሃገር ደረጃ ናሽናል ካሪየር ክህልወካ ክኽእል ኣሎ ብሓንቲ ከይበልካ ክልተይ ትብልኒ ኢኻ ስለዚ እዛ ዓንቂሎሞ ዘለዎ ሓሳብ ኣይዶኖ ብኸመይ እቲ ሕብረተሰብ ስፖርት ክገብር ይኽእል ውሽጣዊ ዓቕሚ ስለ ዝኾነ እቲ ኣገባብ ዝኽተልዎ ዘለዎ ድማ ዕምቆት መረዳእታ እውን ከም ዘለዎም እዩ ዘርእየካ ምክንያቱ ተኻሪኻ ኢኻ ተምፅእ መብዛሕተን ኤርላይንስ ከምኡ እዮም ተኻሪኻ ትወስድ ነታ ኤርላይንስ ካብቲ ሰርቪስስ ንስኻ ትቦ ድማ ተብላ ስለዚ ቀጥታዊ በረራታት ድዩ ወላ ኣብ ኦርጋናይዝ ዝኾነ በረራታት ብምግባር ብዙሕ ህዝቢ ድማ ደገስ ስለ ዘለና ዳትስ ሪሊ ፅቡቅ ሓሳብ እዩ ብጣዕሚ ዝነኣት ስራሕ ሓድሽ ነገር ምፍጣር ጥራይ ዘይኮነስ ነቲ ዘሎ ነገራት ኣቃሚምካ ፀገም ናይ ህዝብካ ምፍታሕ እቲ ዝበለፀ ቢዝነስ እዮ ዝብሎ ኣነ እቲ ዝበለፀ ቢዝነስ ፍሉይ ነገር ክትፈጥር ኢልካ ለይትን መዓልቲ ምጥካም ዘይኮነ ነቲ ዘሎ ነገራት ተጠቒምካ ሓድሽ ነገር ክትፈጥር ኤርላይንስ መሊአን ኣለዋ ነፈርቲ ኮፍ ኢለን ኣለዋ ዝጥቀመለን ሰኣና ኣብ ዓለም ካብን ተኻሪኻ ኣምፂኻ ፀገም ናይ ህዝቢ ናይ ኤርላይንስ ተፈቲሑ ቱሪዝም ናብቲ ሃገር ክመፅኡ ሆቴላት ክረብሑ እዮም ሬስቶራንታት ክረብሑ እዮም ህዝቢ ክረብሕ እዩ ኩሉ እቲ ቁጠባ ናይቲ ሃገር ድማ ረብሓ ክረክብ እዩ ምክንያቱ ጎረባብትና ራይዎም ቀንዲ ምንጭ እቶቶም ቱሪዝም እዩ ግብፂ ቱሪዝም እዩ ተቐንዲ ምንጭ እቶቶም ኢትዮጵያ ዝዓበየ ክፋል ናቶም ቱሪዝም እዩ ኬንያ ቱሪዝም ታንዛንያ ቱሪዝም ኩላቶም ኣብ ቱሪዝም ዘተኮረ እዩ ስለዚ ኤርትራ ድማ ናይ ደገ ዘይኮነስ መዓት ህዝቢ ደገ ዓቕሚ ዘለዎ ኣለዋ ስለዚ ነዚ ሰብ እዚ ብኦርጋናይዝድ መንገዲ ዝተፈላለዩ ፌስቲቫላት ኦርጋናይዝ እናገበረት ከምዚ ናይዚ ዓመት እዚ ኩላቶም እዚኦም በዚ ከምዚ መንገዲ ተመፅኦም እቲ ሃገር ፍሕፍሕ ክትብል እያ እዚ ኩሉ ኣብ ውሽጢ ኣትዩ ዘሎ መንእሰይ ሎሚ ኣብቲ ዓዲ ሻሂ ሰትሎ ስቤዛ ይገዝኣሎ መናብሮ ስለዚ ሓረስቶት መመሊሶም ከበርክቱ ናብ ዕዳጋ ከምፅኡ ይሕግዞም ኣሎ ሆቴላት ክሰርሑ እዮም ሬስቶራንታት ክሰርሑ ከለዉ ሰራሕተኛታት ይረኽቡ ኣለዉ እቶም ሰራሕተኛታት ይረብሑ ኣለዉ እቶም ቀረባት ደምፁ ይረብሑ ኣለዉ the whole economy is working ወፃኢ ሸርፊ ኣትሎ ኣብቲ ዓዲ መንግስቲ ይረክብ ኣሎ ስለዚ እቲ ኩነታት ኣብ ኤርትራ ናብ ፅቡቅ መንገዲ ዝኸይድ ዘሎ ብፍላይ ፌስቲቫል ድማ ነዚኦም ኣነስታየ ዝብል ነዚኦም ከምዚኦም ዓይነት ወሲድካ በይኖም ስልጠና ክትቦም ኣለካ ዕድላት ክትቦም ኣለካ እዚኣቶም እዮም ነቲ ቁጠባ ናይ ሃገር ክልውጡ ዝኽእሉ ዝብል እምነት ኣለኒ ናይ ብሓቂ ዝሕጉስ ድማ
ናይ ብሓቂ ምትብባዕ ዘልዮም እዩ እንኳ ሓጎሰኩም እንኳ ኣብዝብቃዓኩም ንተሪፍ ዘሎ ዕዮ ድማ ከምኡ ጌርኩም ትምልዎ ይግበርኩም እናበልኩ ናይ ሎም ማርስ ብዝጉዳይ ላይክ ግበሩ ሰፖርት ግበሩ ናትኩም ፊድባክ ግደፉ ፕሊዝ ኣብ ኤሪ ሊንክ ከይድኩም ራይዎም ኣተባብዕዎም ኮሜንት ግደፍሎም thank you very much let's go زنق فتحي زغلعك خمغنا أنا يبا أنت أنا خصصنا أنت إريتراوي سبب مرهاوي يبلون أبس قوزن كمان نص